ሚሳኤል ናይደቄ ሰባት ፍልጠት መንገዲ ወሎደታት ሐቀኛ መንገዲ ሰናይ ህይወት ራኤና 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 እታድምቕቲ ጽራ ብርሃን ህዝቢ ራኤና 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 سلام زي خبركم تخاطلتي راينا كما يتخونو سلام كتلو نايوتو تيميتيو مساهم زلخو حاوهم هابتوني لومي زعبانا بزعبا لاونتن ناسنتن هاجر إيرترا عندما حزب إيرترا كيروس أصفها تزاري بلو سمعنايو ناتريتان هنكيرينا سنة مكتان انتدي كوينو دن إيرترا بتفكر نسخة هاجريا مكنياتو نسخة إيرتراوي ناي إرترا ورقة يزلك ناتنا يلنا بإرترا تبل متلقى أنا إثيوبيا تبل على مكان مكنياتو قدم ناتنا إرترا إثيوبيا سلزم من النتكا إرترا وكنسو ناتنا يلنا بإرترا كتبل زكاء أيكون إرترا نسأها سنة باباوي كيروس أصفها كمزي كسوم صنحنا بزعبا للاونة إيرترا ناسنة إيرترا يزارب زلو بحق جن زمن سيزي ويندما زسنة باباوي بزعبا للاونة ناسنة إيرتراس يأمن ديو عند حرز أمن كينخا تزغبرو زلو ويندما تزغدو زلو مززبلو زلو يسمى معدي هجي حدا سب سلازبلك أتراك تأمن أي تخيلنيها حدا سب بتوم زغبروم زلو أكتيو كتأمنون كتفوردون ويندما كتراتورون تخيل كيروس أصفها أبزي حج أوان مس أبي أحمد أبي إثيوبيا زلو مرحي كينو أبي إرترا زلو سأغم ديمقراسي فتحي كل نجراسي كأليه يزبل تجمت إلقاء بزعبان إلاونتن ناسنتن إيرترا يزاربالو إتي تصورحو زلها سرح إلاونت إيرترا زفرسي معناتو أبي أحمد بتوم ناتو سعبتي يخونو استفال عليه ماس ميديا بعلو وسي استزارو قالات أبتناتهم بارلاما لإثيوبيا زهابو قال ندحر سمعنايو حسبن ماساوان أكال ناي إثيوبيا يدي زأمن سلازي بزعبان إلاونتن ناسنتن ديمقراسي فتحي حزبي إرترا أمينو عيفلقني سلازي السخا أبزي مسيحا بزعبان إلاونتن ناسنتن كتزارب كلها وسود ما خمي جيرو نتودبات يقبطو إلو خزارب كله أبينا يسلت الساماميعهم دا أب حدا مسيحهم كسرحو تحاسب زرلو إذا جيغاري ديت كويني سمعان ويندما مستحاسب كليتيو فرسو كويني سمعان دحر بزعبان إلاونتن ناسنتن حزبي إرترا تأمن اندحر كينكا نتي كجبتي كوسدي بحيلي زبل زلو منقسي نعوخ تقاومي يزقباك مغنياتو أبي حمد بتي يدالو نيرو أوش تعدو زلو سقامات كياليسي بزعبا بحري سلازتزاربه ودبات سلازتزاربه نتوم كالوت إثيوبياوان إمينسي بحنساب كينا خنقالو سمينا نتي الإلاونت تبلو زلوهم كفرسي يزبل نيرو بوغن دنب فتحنا إيرترا في الله دمانا يزي برقدنا حمدو زنوركم منسيات جن مرحتون تأكيبكم كم زندابلو خلو أبقول نخلنا يخم لكم أبقول نخلنا أتراي زي كونون أبايتا وريدكم ناتكم أوفيس غيركم ناتكم وتحدرات كتسلطنو حساب كم زنوركم كله تقليزي زتراي يكون كابا حالفون بزحات منسيات جنزب واسبب تجنزب أبي كم زعتوا أي فلتني حدا نتبي 3 مليون كوني خيلي بيرو كم تيز بحال زلوا مال حق تويو كل تشحن 507 ندحرك فيلم حمشت إيرو دما نزي ناي إثيوبيا جنبار نحمل زبحال نمقام تجنزب أبي أتي ونياتو حدا نتبي 3 مليون أزيب زح جنزبي هجتي بزعبان أتنتن للاونتن كنزارب أقدمنا جن يتحسب كل نجار زوالكمو بس أبي حمد كوينكا كسرح من حساب أفريسوي قال بزعبا
ስልጣን ብዛዕባ ፍትሒ ብዛዕባ ዲሞክራሲ ብዛዕባ ልዕላውነትን ናጽነትን ዘማልእ መጀመርያ ህዝቢ ክብሪ ምስትህብ ነቲ ህዝቢ እቲ ዝደልዮ ሓሳብ ምስትቕበል እዩ ኣብዚ ናትኩም ትኸድዎ ዘለኹም መንገዲ ግን ከመይ ገይሩ እዩ ናይ ህዝቢ ናጽነት ናይ ህዝቢ ፍትሒ ናይ ህዝቢ ዲሞክራሲ ከተምጽኡ ትኽእሉ ምክንያቱ እቲ መንእሰይ ዝደልዮ ገንዘቡ የዋፅእ ፍትሕሎ ንሕና ከምዚ ክንገብር ኢና ተባሂሉ ግንባር ክቐውም እዩ ተባሂሉ ሰራዊት ኣለውና ተባሂሉ ኣፅዋር ክንገዝእ ኢና ተባሂሉ ገንዘብ ተዋፅዩ ኣብ መወዳእታ ካብ ዝተፈላለየኹም ዝኸድኩም ካብ ኤውሮጳ ካብ ኣሜሪካ ዝኸድኩም ኣብ ሓላፍነት ናይ መሓዝ ህርፋን ስለ ዘለኩም ነንሕድኩም ክትሰማምዑ እውን ኣይከኣልኩምን ገሊኦም ምስ መንግስቲ ኢትዮጵያ ኮይንና ክንዋጋእ ምስ ሰራዊት ኢትዮጵያ ይብሉ ገሊኦም ግን ንሕና ልዕላውነት ንሃና ናጽነት ንሃና ክድፈር ስለ ዘይንደሊ ጥራይ ሓገዝ ኣፅዋር ኢና ንደሊ ካብ መንግስቲ ኢትዮጵያ ባዕልና ክንዋጋእ ኢና ዝብሉ ሰባት ድማ ተፈጢሮም ኣብዚ ድማ ግጭት ተፈጢሩ ምክንያቱ ሓደ ናይ መንእሰይ ሓላፊ ዝኾነ ወይ ድማ ናይ ህዝቢ ጽቡቕ ዝሓስብ ዝኾነ መንእሰይሲ ከመይ ጌርና ክንሰርሕ ከም ዘለና ኣብቲ ንሰማማዓሉ ሓሳብ ተራዳዲእና መን ክመርሕ ይኽእል መን ድማ ክመርሕ ኣይክእልኒ ወይ ድማ ከመይ ጌርና ክንከይድ ከም ዘለናሲ ሓደ ሓሳብ ኢኻ ተቐውሙ ወይ ድማ ሓደ ሕጊ ኢኻ ተቐውሙ በዚ መሰረት ድማ ነቲ ቃልሲ ክምራሕ ይግብኦ ነይሩ እንተኾነ ኣብዚ እውን ክትሰማምዑ ይከኣልኩም ፈሪስኩም ኣነ መራሒ ናይ በገድና ሓመዱ ኣነ ምክንያቱ ናይ ስልጣን ሕማም ዳ እምበር ናይ ፍትሕን ናይ ዲሞክራስን ናይ ልዕላውነት ናይ ናጽነት ሕማም ዘለኩም ሰባት ኣይኮንኩምን ኮይኑ ይስምዓኒ ምክንያቱ ሓደ ሰብ ፍትሒ ዲሞክራሲ ኣብቲ ዓዲ ዘሎ ፀገማት ከኣልየ ዝብል እንድሕር ኮይኑ ምስቲ ኣብ ከባቢኡ ዘሎ ሰብ ክሰማማዕ ኣለዎ ክራዳዳእ ክኽእል ኣለዎ ኣብዚ ግን በቃ ኣብ ስዊዘርላንድ ዘሎ ሓላፊ ክኸውን ይደሊ ኣብ ጀርመን ዘሎ ከምኡ ኣብ ኢታሊ ከምኡ ኣብ ኒውዮርክ ዘሎ ከምኡ ከምዚ ስለ ዝኾነ እቲ ውዕል ወይ ድማ እቲ ሓሲቡ ዝነበረ መንገዲ እናፍረስኩም ምኽድኩም ካብ ኩሉ ግን እቲ ዝዓበየ ጌጋ ዝተገብረ ኣብይ ኣሕመድ መራሒ ሃገር ኢትዮጵያ ካብኡ ዝዓብየ ለና ኣብቲ ዓዲ ሓቂ እሱ ዝኣክል ብዛዕባ ልዕላውነትን ናጽነትን ኤርትራ ዘይኣምን ምስኡ ክንቃለስ ኢና ኢልኩም ምሕሳብኩም ካልእ ገንዘብ ምስ ተዋፅአ ንሓደ መንእሰይ ወይ ድማ ንሓደ ዋጋ ዝኸፍል ዘሎ መንእሰይ ሓላይኡ እንድሕር ኮንካ ሓጋዚኡ እንድሕር ኮንካ ናብ ብርሃን ዘለዎ መንገዲ ክወስደካ ኣብዚ ዘለኹ ኢልካ ትፍቅር እንድሕር ኮንካ ስለምንታይ እቲ ገንዘቡ ኣበይ ከም ዝኣተወ ክፍለጥ ዘይክእል እዚ እቲ ዝዓበየ ፀገም ናይ እዚ መንእሰይ እዩ ምክንያቱ ንሓደ መንእሰይ ክሳብ ጅቡኡ ዝውድእ ትጉሕጉሖ ክሳብ ኣብ ፀገም ዝኣቱ ድማ ኣብ ጎንኻ ኣለኹ ትብሎ ልክዕ ኣብቲ ፀገማት ምስ ኣተወ ግን ሓዲግያ ትወድቕ እዚ ኣብ ፀገማት ምስ ኣተወ ኣይንሓድግን ኢና ዝብል ናይ ሚድያ ሓሰውቲ ወይ ድማ ተኻፈልቲ ናይቲ ረብሓ ኣለዉ እዮም ምክንያቱ ኣብዚ ዝረኣኽዎ ኣነ ብርጌድና ሓመዱ ብዙሓት መንእሰያት ተባኢሶም ብፖሊስ ተታሒዞም ሰንኪሎም ህይወቶም ዝኸፈሉ እውን መንእሰያት ርኢና ኢና ምናልባት እቶም ህይወቶም ዝኸፈሉ እንድሕርቶም ደቂ ዓዶም ብዙሓት ተኮይኖም ወይ ድማ እቶም ዝሰንከሉ ደቂ ዓዶም ብዙሓት ተኮይኖም ሓገዝ ይረኽቡ እንድሕርቶም ደቂ ዓዶም ውሕዳት ተኮይኖም ግን ሓገዝ ዘይረኽብሉ ምፍልላይ ነይሩ ብዛዕባ ህዝቢ ኤርትራ እንድሕር ትዛረብ ኮንካ ካብ ኣስመራ መፅዩ ካብ መንደፈራ መፅዩ ካብ ዓዲ ቀይሕ መፅዩ ወይ ድማ ካብ ሳሕል ካብ እስልምና ካብ ክርስትና መፅዩ ዘይኮንካ ትብል ከመይ ጌርና ነዚ መንእሰይ እዚ ክንሕግዞ ንኽእል ክንድግፎ ንኽእል ኢና ትብል ኣብቲ ናሃና ዝነበረ ፀገም ግን እንታይ እዩ ቀይሕ እንታይ ዝበሃል ምፍልላይ ተጀሚሩ መን ይፀሊም መን ይፃዕዳ ትግበር ተጀሚሩ ነቲ ወዲ ዓድና ስለ ዝኾነ ብዙሕ ገንዘብ ነዋፀሉ ወዲ ብሄርና ስለ ዝኾነ ወዲ ኣውራጃና ስለ ዝኾነ ወዲ ሃይማኖትና ስለ ዝኾነ ዝብል ምፍልላይ መፅዩ እዚ ድማ ኣብ ውሽጡ ዝነበሩ ሰባት ከፍርስዎ ዝደለዩ ስለምንታይ እዮም እንድሕር ኢልኩም እቲ ገንዘብ ዝበሃል ክወዝዎ ስለ ዝደልዮም ኣብ ዕላማ ናይ ዝደንበ ፍትሒ ከም ዝተኸተልክዎ ኣብ ካብ 2022 ክሳብ 2023 መወዳእታ ከም ዝረኣኽዎ ብዙሕ ገንዘብ ኣብ ዝተኣከበሉ ግዜ ምፍራስ ይመጽእ ንኣብነት እዚ ስመር ዝበሃል ኣብ
ዝነበሩሉ ቦታ ኣብ እስራኤል ኣብ ስዊዘርላንድ ኣብ ዝተፈላለዩ ዓድታት ማለት እዩ ብብዝሒ ገንዘብ ይእከብ ነይሩ ልክዕ እቲ ባእሲ ምስ መፀ ነቲ ገንዘብ ሒዞሞ ዝነበሩ ሰባት ጠፊኦሙሉ እዮም ወይ ድማ ሒዞሞ እዮም ብኡ ተሰዊሮም ንዖም ዝሓተቶም ሰብ ወይ ድማ ክሲ ዘቕረቦም እውን የለን ስለምንታይ እስከ ምክንያቱ ነንሕዶም ተባኣይሶም ምትእማን ስለሰኣኑ ወዲ ዓድና ይወሲድዎ ወዲ ዓድና ይወሲድዎ ወዲ ኣውራጃና ወዲ ሃይማኖትና ይወሲድዎ እንዳበልካ ምፍልላይ ስለዝመፀ እዚ እቲ ዝዓበየ ፀገም ናይ ደንበ ፍትሒ እዩ ኣብዚ በርጌድና ሓመዱ ዝተገብረ ድማ ተመሳሳሊ ብዙሕ ገንዘብ ይእከብ ስለዝነበረ ተኣኪቡ እውን ስለዝነበረ ነቲ ገንዘብ እንድሕር ክወዝቱ ኮይኖም ኣውራጃ ብሄር ሃይማኖት ክልኡ ኣለዎም በዚ መሰረት ድማ እዞም ሰባት እዚኦም እንታይ ኮኑ ፋሕ ይብሉቶም መንእሰያት እሞ እቶም ሰባት ድማ ነቲ ሒዞሞ ዝነበሩ ገንዘብ ወይ ድማ ነቲ ዕላማ ካብ መጀመርያ መበገሲኦም እውን ዕላማኦም ገንዘብ ከመይ ገይሮም እክቡ እሞ ምስ ኣከቡ ፋሕ ነብሎም ዝብሉ ሰባት ዝነበሩ ነቲ ገንዘብ ሒዞሞ ይጠፍኡ ብዙሓት መንእሰያት ብናቶም ገንዘብ ብናቶም ኩሉ ነገር ክመፁ ከለዉ እቶም ዝበዝሑ ኣብ መሪሕነት ዝነበሩ በቲ መንእሰይ ስራሕ ዘይነበሩ ኣብ ሶስያል ዝነበረ ኣብ ሕማቅ ኩነታት ዝነበረ ወረቀት ዘይነበሮ መንእሰይ ካብቲ ናቱ ገንዘብ ገይሮም ይጥቀሙ ነይሮም ኣዝዩ ዘሕዝን ብዝኾነ ኣብዚ ክንውድእ ሰብስክራይብ ሸር ላይክ ኮሜንት ኣይትረስዑ ሰላም